መርሓባ ክቡራት ተዓዘብቲ፣ እዚኣ መደብ ሳይዳ እያ፣ እታ ወትሩ ቀዳም እትቐርበልኩም፣ እንደገና ሶኒ እትድገም። ብቕንያቱ ምስ ኣባላት ሃገራዊ ማሕበር ጽሙማን ኤርትራ ኢና ቀኒና። ሎሚ እውን መቐጸልቱ ካብ ዞባ ዓንሰባ ሓንቲ ጋሻ መጺኣና ኣላ። ወይዘሮ ኣስመረት ብርሃነ ትበሃል። ናይ ማሕበር ጽሙማን ዞባ ዓንሰባ ኣደ መንበር፣ ብተወሳኺ ኣብ ቤት ትምህርቲ ጽሙማን ከኣ መምህር ኣላ። እስኪ ምስኣ ከነዕልል። የቐንየለይ ኣስመረት ስለቲ ዝሃብክና ዕድል። ሕጂ ደቂ ኣንስትዮ መደብ ሳይዳሲ ናይ ደቂ ኣንስትዮ ስለ ዝኾነት፣ ደቂ ኣንስትዮ ከመይ ኣለዋ ኣብቲ ዞባ? ኣብቲ ዞባ ተወሳኺ ኣብቲ ቤት ትምህርቲ ንስኺ ትምህርዮ። ጽቡቕ። ኣገዳሲ ዕድል ዝረኸቡ ተምሃሮ እንዳተመሓየሹ ህይወቶም፣ ናብርኦም ሕላውን ከምቲ መምህሮም ስለ ዘለና ጥንቃቐ ህይወቶም፣ መምርሒ ህይወቶምን ዕድል ስለ ዝሃብናዮም እንዳተመሓየሹ ይኸዱ ኣለዉ። ነቶም ናይ ማሕበር ድማ ከምኡ ዕድል ሂብና ግዜን ንደሊ ኣለና። ጽሙማን ካብ ቀደም ዝነበሮ ሕጂ እንዳተመሓየሹ ይኸዱ ኣለዉ። ማለት ዕድል ናትና ዝተዋህበና ሓላፍነት በብዓይነቱ ትምህርትን ኣብ ዝኾነ ቦታን ረኺብና ንዕኦም ዕድል ንምሃብ ስለ ዘለና፣ ናቶም ድማ ጽቡቕ ዕድል ረኺቦም ህይወቶም ዕድሎም ከማዕብሉን እንዳተመሓየሹ ክኸዱን ተስፋ ንገብር። ሕጂ መደብ ሳይዳ እዚ ብሓፈሽኡ ናይ ጽሙማን ዲኺ ትሕብርኒ ዘለኺ? እናማዕበለ መጺኡ ለውጢ ገብር ኣሎ ኣብቲ ዞባ፣ ብጣዕሚ ጽቡቕ። ደቂ ኣንስትዮ ኸ ነብሰን ዝኸኣላ በቲ ንስኻትኩም ትህብወን ትምህርቲ ተመሪሐን ህይወተን ንምምራሕ እንታይ ይፍትና ኣለዋ? ገለ ኣብነታት ጥቐስለይ ደሓን። ንኣብነት ናይ ደቂ ኣንስትዮ ምስ ዝሰምዑ እንዳተራኸባ ወፂና ክንሰርሕ ዝብላ ዘይነበራ ሕጂ እውን ወፂአን ዝሰርሓ ዘለዋ፣ ምስ ሰባት ምልላይ ደሰክፈን ዝነበራ ሕጂ ኣቋሪፀን ምስ ሰብ ተላለየን ስራሕ ህይወተን ክነብሩን መብዛሕትኤን ድማ ኣብ ዞባ ዓንሰባ በዓልቲ ሓዳር ኣዴታት ቆልዑ ስለ ዝኾና ንደቀን ብማዕረ ከማዕብላን ከዕብያን ጀሚረን ኣለዋ። እቲ ሕብረተሰብ ከ ብኸመይ ይጥምተን? ከመይ ይርእየን እስከ? ዞባ ዓንሰባ የኽብረን ኣሎ። ናይ ቋንቋ ምልክት ትምህርቲ ሂብና እንዳተላለየ ትርጉማን ብዙሕ እንዳተርጎሙን ይርእዩን ይመሃሩን ኣለዋ። እቲ ህዝቢ እምበር፣ እቲ ህዝቢ ኸ ከመይ ገይሩ ይጥምተን? ብኸመይ ይርእየን ንዓኣተን? ካብ ናይ ቀደም ሕጂ ዝሓሸ። ቀደም ጽሙማን እየን ኢሉ ይፍንፍነን ነይሩ። ጽሙማን ምስ ጽሙማን ክራኸቡን ብዙሕ እውን ድወፃ ኣይነበራን። ሕጂ ግን ልበን ተሪሩ ሰብ እውን ጽሙማን ብዙሓት ጽሙማን ከም ዘለዉ ኣብ ገዝኦም እውን ደቆም ስድርኦም ከምዚ ጽሙማን ኣለዉ ኢልና ሓበሬታታት በዚሑ ኣሎ። ስለዚ ምስ ረኣዩ ተኣንፈት ከውፅወን ይፍትኑ ኣለዉ ማለት እዩ። ይሕብሩኹም ኣብዚ ኣለዉ፣ ኣብዚ ኣለዉ እንዳበሉ። እዋ። ብጣዕሚ ጽቡቕ። እሞ እንታይ ክትብሊ ትደልያ መወዳእታ? ኣስመረት ዕድል ክህበኪ። መጀመርታ ጽሙማን ዕድል ዝረኸቡ ጽቡቕ እምዕብሉ ኣለዉ። እቶም ዕድል ዘይረኸቡ ግን ብዙሓት ኣለዉ። ኣነ መምህር ስለ ዝኾንኩ ናይ ጽሙማን ዕድል ነቶም ዕድል ዘይረኸቡን ኣፈላልየ ይርኢ ኣለኹ። ትምህርቲ ዘይረኸቡ ብዙሓት እዮም። ንሳቶም ትምህርቲ ዘይረኸቡ ኣብ ሓዘን ከምቲ ናይ ቀደሞም ይነብሩ ኣለዉ። ኣብ ዓዲ ዝነበሩን ኣብ ከተማ ዝነብሩን ንሕና ካብ ማሕበር ወሲድና ዕድሚኦም ወይ ከዓ ዕድል ዘይምርካቦም ቋንቋ ምልክት ንምህር ንኽእል ኢና። ብዙሓት ከምኡ ጌርና ኣማዕቢልና ኣለና። እቶም ኣብ ዓዲ ዘለዉ ንወስዶም፣ ኣበይ ገዛ ክነቐምጦም፣ ኣበይ ክነምህሮም፣ ብዛዕባኦም ብዙሕ ንሓስብ ኣለና። ብዙሓት እንዳበኸዩ ክምለሱ ከለዉ ብዙሕ ይስምዓና ኣሎ። ጽሙማን እውን ውሑዳት ኣይኮኑን። እቶም ቆጺርናዮም ዘለና ጽሙማን ካብኦም ንላዕሊ እውን ዘይተራእዩ ብዙሓት ጽሙማን ኣለዉ። እንታይ ክግበር ኣለዎ ትብል? እቶም ካልኦት ጽሙማን ቤት ትምህርቲ ጸቢብዎም ዝተርፉ ዝምለሱ ዘለዉ ንዕኦምስ እንታይ ክግበር ኣለዎ ትብል? ተወሳኺ ቤት ትምህርቲ ክኽፈተሎም። ንኣብነት ኣብ ቤት ትምህርቲ ጽሙማን ሻድሻይ ክፍሊ ብመንግስቲ ተሰሪሓ ኣላ። መደቀሲ፣ ኮፍ መበሊ፣ ናይ ትምህርቲ ሰሌዳ ኣይተዋሃበናን። ትሓትሉ ዶ ኣብ ኣኼባታት? ብዙሕ ንሓትት ኣለና፣ ክሳብ ሕጂ ግን ኣይተዓወትናን። ወዲእና ኣለና። የቐንየለይ ኣስመረት፣ የቐንየለይ። ሕራይ ፊዮሪ በየነ፣ ወይዘሪት ፊዮሪ በየነ፣ ስለቲ ዝሃብክኒ ዕድል ብጣዕሚ እመስግነኪ። ንስኺ ዲዛይነር ኢኺ። ኣበይ ኢኺ ተማሂርኪ? ክንደይ ወሲዱልኪ? እንታይ ኢኺ ኸ ዲዛይን ትገብሪ? ኣብ 2004 ኣብ ማሕበር ተማሂረዮ ክሳብ 2006 ማለት እዩ። ኣብ ናይ ዝሰምዑ ከዓ ይሰርሕ። ዝተፈላለየ ምህዞታት ክሰፊ ክሰርሕ እውን ብዙሕ ጻዕርታት እናገበርኩ ምስቶም ሰባት ዝዛረቡ ካብ ኣፎም እናቐለብኩ ብዓይነይ እውን ከምኡ እናቐዳሕኩ ናይ ተፈላለየ ናይ መርዓታት ባድላታት ከምዚ ዝኣመሰለ ትርእይዎ ዘለኹም እዚ ባዕለይ ዝሰፈኽዎ እዩ። እቲ ብሓንጎለይ ዝምህዞ ብሓንጎለይ እቲ ካብቶም ዝሰምዑ እውን ብከንፈር ድየ ብምርኣይ ድየ እንዳቐዳሕኩ ከምዚ ዓይነት ኣርኢና፣ ጽቡቕ ጌርኪ። ባድላታት የዳሉ ንመርዓ ዝኸውን ዝተፈላለየ ነገራት ማለት እዩ። እዋ። መጀመርያ ዝኾነ ይፈልጠንን እዩ ነይሩ። ሕጂ ግን ኩሉ ሰብ ፈሊጡ በቲ ዝሰርሖ ሞያ እውን ኣዝዩ ተሓጒሱ ተደኒቑ ንኽሰፍየሉ ንኽሰርሓሉ እውን ብቴሌፎን ይኹን ብዝተፈላለየ ነገራት ይረኽቡኒ። ኣምላኽ ይመስገን እቲ ሞያይ ብጽቡቕ ብምባሉን ነዚ ዘለኽዎ ስራሕ ሒዘዮ ዘለኹ እውን ጽቡቕ ካልእ ምህዞታት እናበልኩ ንኽቕጽሎን ንኸማዕብሎን እውን ተስፋ ኣለኒ። እቲ ጅባ እቲ ስረ ጽቡቕ ጌራ ተርእየና እስኪ። እዚ ትርእይዎ ዘለኹም ባዕለይ ዝሰፌኽዎ እዩ። ጅብኡ እዚ ናይ ውሽጢ እውን ስረ። ስረ እውን ኣለዎ። ባድላን ስረን እዩ። ንባዕለይ ሰፍየ ዘዳለኽዎ እዩ። ክንደይ ዓመት ሰሪሕኪ ኣለኺ? 13 ዓመት ሰሪሐ ኣለኹ። 13 ዓመት ክሰርሓሉ ከለኹ፣ ኣብቲ ናይ መጀመርያ ግዜ፣ ኣብቲ ወርሒ፣ ክልተ ወርሒ ዝኸውን ብዙሕ ሽግራት እውን ጸገማት ተጋጥመኒ ነይሩ ማለት ሲ፣ ነቲ ዝደለኽዎ ሸቶ ንምብጻሕ ማለት እዩ። ደሓር ግን እቲ ዝደለኽዎ ዕላማ በጺሐ፣ እቲ ክሰፍዮ ዘለኒ እውን እቲ ዝመሃዝክዎ ብጽቡቕ ፍረ ስለ ዝረኤኽዎ፣ ሕጂ ኸኣ ነዚ ዘለኽዎ ወይ ነዚ ሒዘዮ ዘለኹ ሞያ ብጽቡቕ ንኸማዕብሎ ተስፋ ይገብር። ካብኡ ዝበልጽ ክሰፊ፣ ካብኡ ዝበልጽ ንኽሰርሕ እውን በዓልቲ ምሉእ ተስፋ እየ። ኣብ ምርኢት ቅዲ ክዳን ማለት ፋሽን ሾው ከኣ ትሳተፍ እያ። ሕጂ ከመይ ኣለኺ? ጽቡቕ። መጀመርያ እዋ ጽምምቲ ከመይ ፋሽን ሾው ክትወዳደሪ ገለ ዝብል ሓሳብ መጺዎም። ደሓር ግን ማሕበር ጽሙማን ደዊሎም ምስ ኣዘራረብዎም ክትወዳደር ትኽእል እያ ምስ በልዎም፣ ብጣዕሚ ጽብቕቲ፣ ቅርጽኺ ይኹን መልክዕኺ ይኹን ጽቡቕ ተውህቦ ስለ ዘለኪ ንክትወዳደሪ ብቕዕቲ ኢኺ ዝብል ተስፋ ሂቦምኒ ኣትየ ኣለኹ። እቲ ቦታ ረኺበዮ ኣለኹ። ከመይ ረኺብክዮ ኸ? ኣብኡ ዘለኪ ፍቕሪ ከመይ ይመስል? ጽቡቕ፣ ብቕርጸ ይኹን በላባብሳ ይኹን ጽቡቕ ተስፋ ኣለኪ ተባሂለ ስለ ዘለኹ ተሓጒሰ እየ። ብኸምዚ ኸዓ ዕግብቲ እየ። መደብ ሳይዳ በሊ ዕውትቲ ክትኮኒ ትምነየልኪ ይብል። ከምዚ ዕድላት እዚ ከምዚ ጌርክልና ዘለኽማና መንግስቲ እውን ብኸምኡ መንገድታት ተሓባቢሩ ከምዚ ዕድላት ሂቡ ንጽሙማን ኣብ ባይታ ኣጣጢሑ ከምዚ ዓይነት ሕቶታት ንኽሓተናስ ብሕጂ እውን ተስፋ ዘለና ኢና። ነዚ ጌርክዮ ዘለኺ መደብ እውን ብጣዕሚ ኢና ነመስግን። የቐንየልና። ካብዚ ወላዕሊ ንኽቕጽል ከኣ ሰብ ሙሉእ ተስፋ ኢና። ነቲ ፋሽን ሾው ዝወዳደሮ ዘለኹ እውን ከምኡ ዘሰይ ንጽሙማን ምሳይ ፎሎው ክገብራ ወይ ምሳይ ከም ናተይ ክወዳደራ እውን ናይ ቅዱስ ቅንኢ ክሓድረን ይላቦ ማለት እዩ። ክንደይ ጽቡቓት ኣለዋ፣ ክንደይ ቅርጸን ኣከዳድናአን ስለ ዘለዋ ምሳይ ንኽጓዓዛ እውን ተስፋ ገብር። ኤጌን ነዚ ጌርክዮ ዘለኽማና ብጣዕሚ ኢና ነመስግን። ካብዚ ወላዕሊ ንኽቕጽለልና ኸኣ ሰብ ሙሉእ ተስፋ ኢና ትብል ኣላ ፊዮሪ። ኦኬ። ሕራይ በሊ የቐንየልና። ንኻልኦት ከኣ ዕድል ክንህብ፣ ኣነ ግን ብጣዕሚ የመስግነኪ በሊ። ኣነ እውን ይቐንየለይ፣ ኣምላኽ ይባርኪ። ኩሉ ግዜ ኣብ ዜና ዝርእየኪ ሎም መዓልቲ ገጽ ንገጽ ብምርኻብና ግን ብጣዕሚ ሓጎስ ይስምዓኒ። መርሓባ ክቡራት ተዓዘብቲ፣ ሕጂ እውን ምስ ኣባላት ማሕበር ጽሙማን ኢና ንቕጽል ዘለና። እዛ ምሳይ ዘላ ኣልማዝ ብርሃነ ትበሃል፣ ኣብ HD ዲዛይነር እያ። እዚ ለቢሳቶ መጺኣ ዘላ እውን ባዕላ ዘዳለወቶ ዝሰፈየቶ ክዳን እዩ። ሕራይ፣ ኣልማዝ፣ ኣበይ ኢኺ ተማሂርኪ? ክንደይ ከ ሰሪሕክሉ? መጀመርያ ቤት ትምህርቲ ጽሙማን ተማሂረ፣ ካብ ቀዳማይ ክሳብ ሓሙሻይ ማለት እዩ። ብድሕሪኡ ቀጺለ ናይ ስፌት ተማሂረ። ብድሕሪኡ ዕምባባታት ተማሂረ፣ እዚ ናይ ማእለማ ተማሂረ፣ ዝተፈላለየ ነገራት ተማሂረ። ብኸምኡ እንዳልኩ ከዓ ይቕጽል ኣለኹ ክሳብ ሕጂ ማለት እዩ። እወ፣ ብድሕሪኡ ከዓ ናብ ማሕበር ክኣቱ ከዓ ንሓወይ ሓቲተዮ። ናብ ማሕበር ጽሙማን ከዓ ኣትየ ኣለኹ። እንታይ ትደሊ ኢሉኒ። ኣበይ ይሰርሕ ኣለኹ? ባራኮ፣ እንዳ ባራኮ ከዓ ይሰርሕ ኣለኹ። እዋ። ቁሩብ መዓልቲ ተማሂረ፣ ኣብ እንዳ ባራኮ ከዓ ሕጂ ብስፌት ይሰርሕ፣ ስፌት ይሰርሕ ኣለኹ። ኩሉ ካምቻ፣ ስሬታት ኣብኡ ይሰፊ። ነቲ ዝሰርሖ ስራሕ ከዓ ተሓጒሰ እየ ዝሰርሖ። ጸማማት እውን ብዙሓት ኣለዉ ምሳይ። ብስራሐይ ብጣዕሚ እየ ዝሕጎስ። ብዙሓት ጽሙማን እውን ከማይ ዝኣመሰሉ ምሳይ ስለ ዘለዉ ናብኡ። ደቂ ኣንስትዮ ከለዋ ዶ ምሳኺ ካብ ጽሙማን? ኣለዋ፣ ብዙሓት ኣለዋ። እዋ። ምሳይ ኣለዋ። ብሓንሳብ ንዕልል፣ ብሓንሳብ ንጻወት፣ ንተሓታተት፣ ንተሓጋገዝ እውን። እንታይ መደብ ኢልና ንዘራረብ። ኣለዋ ንምሳይ ዝሰርሓ እውን ኣለዋ። ኣዝየን ንፉዓት እየን እተን ምሳይ ዝሰርሓ ጽሙማን እውን። ብጣዕሚ ሕጉሳት ኢና። ኦኬ፣ ጽቡቕ። ብዘይካቲ ኣብ ባራኮ እትሰርሖ፣ እሳ ከም ውልቂ፣ ከም ዲዛይነር እንታይ እንታይ ኣፍርያ ኣላ ክሳዕ ሕጂ? ኣቋራርጻ ቅዲ ክዳን፣ እዚ ትርእዮ ዘለኹ ማና ተኸዲነዮ ዘለኹ ዓይነታት ዙርያ እናሰፌኹ፣ ምሳይ ምስ መሓዙተይ ኮይነ ኣብ ናይ መርዓ ተኸዲነንኦ ዝውዕላ ይሰፊ። ብዙሕ እየ ከዓ ዝጽዕር። ብጣዕሚ ሰብ መጺኡ እውን ይገርሞ። ከመይ ጌርኪ ሰሪሕክዮ እናበለ ይሓተኒ። ብጣዕሚ ጽዒረ ከኣ ነዚ ዘለኽዎ ስራሕ ክቕጽሎ ተስፋ ይገብር። ኣብ ናብራኺ ኸ እንታይ ሓጊዙኪ? ኣታዊ ትረኽብሉ ዶ? እቲ ዝሰርሖ ስራሕ ብሓጎስ እየ ዝሰርሖ። ኣብ ህይወተይ እውን ብጣዕሚ ጽቡቕ ለውጢ ረኺበሉ እየ ክሳብ ሕጂ። ብሕጂ እውን ካብኡ ዝበልጽ ለውጢ ንክረኽበሉ ይጽዕር ኣለኹ። ዝተፈላለየ ካልእ ምህዞታት እናበልኩ ክሰፊ ተስፋ ይገብር። ሞያኺ ከተዕቢ እንታይ ትሓስቢ? ትምህርቲ ክውስኸሉ፣ ነቲ ዘለኽዎ ሞያ ከዓ ካብኡ ዝበልጽ ምህዞታት እናበልኩ ነቲ ዘለኽዎ ስራሕ ከማዕብሎ፣ ቁነታት፣ እዚ ምርሳም እውን ክመሃር፣ ንዕኡ እውን ተማሂረ ንኸማዕብል ድሌት ኣለኒ እውን ሓሳብ ኣለኒ። እሞ መደብ ሳይዳ ዓወት ትምነየልኪ።